ሽምዓ ምውላዕ መደብ ክህልወና እዩ። ድሒሩ ድማ ደርፍታት ኣለና። ሕጂ ግን ኣብዚ ኣለዉ ትብል ግጥሚ ከቕርበልኩም እየ ማለት እዩ። ኣብዚ ኣለዉ፣ ኣብዚ ኣለዉ ምሳና ኩሎም እቶም ፈጸምቲ ቅያ ብህይወት ዝተፈለዩና። ከም ሽምዓ መኺኾም ጸልማት ከብርሁልና ጽዳል ዝኾኑልና። ዕላምኦም ኮይንዎም ድሕሪኦም ክጥዕመና እዞም ፈታሕቲ ግድል። ነዛ ንኽዕልሉና ዘይረኸቡ ዕድል ኣብዚ ኣለዉ ምሳና ደጊምና ነስተብህል። ኣብዚ ኣለዉ ብጅግንነት ትልሚ ዝፈጸሙ ረቂቕ ስልቲ ከተግብሩ ዘይተጸገሙ ልዕሊ ንቡር ጎዮም ደኺሞም ጨሚቶም ተኩሶም ኣብ ባይታ ተርጊሞም። ስለ ሪም ስለ ክብሪ ኪኖ ቃል ብግብሪ ክገልጹልና ፍቕሪ በታ ዘለውዋ ሓሰረ መዓረ ጠዓመ ዓርዓረ ብማዕረ በረቐ ዓረበ ረሓቐ ቀረበ ቃሎም ከይዓጸፉ ዋላ ተጸበበ። ሕሉበይ ንጹፈይ ዝሓንቲ ትንፋሰይ ኣነ ንህዝበይ ኣነ ንሃገረይ ዝበሉ ዝበላ ኣብዚ ኣለዉ ኣብዚ ኣለዋ ንሰላም ቅሳነት ንፍትሒ ንራህዋ ኣዕጽምቶም ተሓማሽሹ ኣንጉዖም እናመኸኸ ደሞም እናወሓዘ ኣብቲ ፈተነ ስግኦም ከም ወረቐት ዝተባታተነ ኣብዚ ኣለዉ ኩሎም እቶም ደቂ ሰነ። ኣብዚ ኣለውወ ኣብቲ ህጀም ግጥም ዝተሓናነቑ ጸሓዮም ኣዕሪጎም ጸሓይና ዘብረቑ ግንባሮም ተሃሪሞም መሬት ዝወደቑ ንዓለም ሰሪ ዕሽነታ እናሰሓቑ ድሕሪ ዓወት ንሓፋሽ ገለ ዘየምለቑ። ከም ሰብ ኣቦይ ኣደይ ኣሚነይ ውሉደይ ዘይበለ ዘይበለት ፍጹም ዘይተማትኡን ወርቃዊ ዓወት ሕልምና ዘግሃዱ ምዑታት ሰብ ሓሞት ኣብዚ ኣለዉ ምሳና ቶም ሰብ ረዚን ውዕለት ኣብዚ ኣለዉ ኣቱም ሰባት ነዚ ምድሪ ብዒንትና ንዑናይ ንግሾ ነዚ ባሕሪ ብልብና ሃየ ንወከሶ ነቲ ርሕቀት ኣድማስ ንኺድ ንዳህስሶ ዝብሎ ኣለኒ ይብል ኣሎ ገለ ዝምልሶ። ኣብዚ ኣለዉ ንሃፈዝታ ባህሪ ተጻዊሮም ንመከራ ሕሰም ቁሪ ኮይኑ ኣሳሒታ ኣብ ጥራይ ዝባኖም ስጋ ለበስ ከለዉስ ዓረ ተቐይሮም ክልተ ክነሶም ሓደ ምስ ኮኑ ከብዶም ብቑሩሩ ፍቕሪ እናሰሓኑ ሱርዛ ሰንደቕ ኮይኖም ዋሓሳ ትንፋሳ ንሱ ንሳ ብፍቕራ ማሚቖም ዝነብሩ ኣብ ከርሳ። ኣብዚ ኣለዉ ሓሰኻን ዘይትቐትል ቁራስ እናተማቐሉ መታሕት ጸኒሖም ዝባን ዝቕልቀሉ ካብ ባሕሪ ነቒሎም ሰማይ ዝስቀሉ ኣማን ብኣማን ኣለዉ ብዛ መሬት ይብል ኣሎ። እንተ ንሳ ዝብልዑ በሊዓ ሎሚ ጠጢዓ ኣጉላዕሊዓ ማዕረ ዓለማ ተሰሪዓ ብዓጽመ ደሞም ህይወቶም ምህላዋ እናፈለጠት ብሉጻት ከም ዘይወሓጠት ብስቕታ ተጽቅጠት። ግደፉ እባ የለውን ኣይትበሉ። ኣብዚ ኣለዉ ምሳና ምስ ኩልና ኣብ መናድቕ ልቢ ኣብ ውሽጢ ሕልና ተዘይህልው ደኣ ካብ ምንታይ መጺና? ዝክር እሞ ነብሎ ገድልን መስገደሉን የለውን ኣይትበሉ ዘየለ ዘይከውን ይትረፍ ጥይት ቦምባ ፍንጭልጫል ሓጻውን ኳኺቶ እኳ እዛ ኳኺቶ እተስዕቦ ቃንዛኸ ከመይ ኢልና ንስሕቶ? ኣብዚ ኣሎ ኣብ ዙርያና ምሳና መልሲ ናይዚ ሕቶ። ኣብዚ ኣለዉ ሓንሳብ ምስ ነቐሉ ድሕሪት ዘይተመልሱ ቀምታ ተኾኒኖም ምንባር ዝደረሱ በታ ነጣር ቁልዒ መጋርያ ዘንከሱ ቅሳነት ዘንገሱ ንምኩሕ ኣባይ ወዲ ኣዳምን ኩምራ ሓጻውንን ዘረብረቡ ሰብ ዓረ መንፈስ መን ደኣልካ ሎሚ ካብ ህላወ ከግልሎም ዝብገስ? መን እዩ? ኣብዚ እኮ ኣለዉ፣ ኣብዚ ኣለዉ። ቅያ ሰሪሖም ገና ዘይተነግረሎም፣ ከምዛ ዋላ ሓንቲ ዘይገበሩ ኸኣ ኮፍ ኢሎም ምስ ሰቦም። ኣልፋን ኦሜጋን ንዓበይቶም ንኣሽቶም፣ ምስጋና ንሃቦም ከምቲ ዝግብኦም። ኣብዚ ኣለዉ ምሳና፣ ኣብዚ ኣለውወ፣ ኣብ ልዕልን ትሕትን እዛ ክብርቲ መሬት ኣብ ዘሎ ቀጸላ፣ ተንሽኮ ኣእጋሮም ደኺምና ከይበላ፣ ካብ ባሬላ፣ በፍራዛ ባዴላ ኣብ ዝተዃዕተ ጉድጓድ፣ ከይተነጻጸሉ ብሓንቲ ነጸላ፣ ኣብዚ ኮሎ ተወልደ ሕርይተይ ኣብዝላ፣ ኣብዝላ ጓል ሓጂ፣ ኣብዝሎ ዓብደላ። ከመይሲ፣ እቲ ብተዘዝታ ኣካልና ዘደንዝዞ ዝኽሪ፣ እቲ ሕልፊ ኩሎም ንኾርዓሉ ክብሪ፣ እቲ ተኸኣኢልና ንነብሮ ብፍቕሪ፣ ትንመባጽዖ ከይንጠልም ሕድሪ፣ ትስጋይ ስጋኻ ትምድግጋፍ፣ ስለ ናተይ ትብሎን ተፍቅሮን ምሕላፍ፣ መስዋእቲ እንዲኸ ስሙ ኣብ ዝሕብን ምዕራፍ፣ ህላዌኦም እኳዩ ህላዌ ትንፋስ እልፊ ኣእላፍ። ንሕና ብምንባሮም ንነብር ንእሶም ምእንታና መቓብር፣ እቲ ሓደ ኣብ ምዕራፍ በጺሑ ደው ይብል፣ እቲ ሓደ እቕበል ተቐቢሉ ቅጽል። በቃ ንሱ እዩ ምንባር። ዳጸዓርካ ምጽዓር፣ ኣብ ግንባር ብግንባር ርእስኻ ዘይምኽባር፣ ናብ ሞትካ ዘይምስዓር። ነዚ ግን መን ንኽእሎ? ንኲናት ዘይወዓሎ ቀሊል እዩ እንተበሎ፣ ንመን ከዳህልሎ? ምስሎም ብምስልና ተወኪሉ እንከሎ፣ ሕሪተይ ኣብዝላ ተወልደ ኣብዝሎ። ኣብ ዘለውወ ብትብዓቶም ዝሃቡና ክብሪ፣ ሓደርኦም ረዚን ዘይብሉ መስፈሪ፣ ሚዛን ውዕለቶም እናሻዕ ተዘካሪ፣ ቅይኦም መስካሪ፣ ኣይበሉናን ዶኸ ምቾት ሓላፋዩ ታሪኽ እዩ ነባሪ። ኣብ ዘለዉ ህያቦም ርስቲ ማዕርጎም ሰማእቲ፣ ጻምኦም ከርተት ዕረፍቶም ጅግንነት፣ ዘይብተኽ ሰንሰለት እምበር ትሞት፣ ኣታ ትሞት፣ ነቶም የለውን ዝብሉ ሃብዎም፣ ሃብዎም፣ ውሰድዎ ንሓላሎም እንተኾኖም ሽመት። ዘላለማዊ ዝኽሪ ንስውኣትና። ዓወት ንሓፋሽ።